أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እስትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘላለም ንዑ ይኹኖ። ከምኡውን ነታረርት ኣሊና ቅድስተ ቅዱሳን ንጽህተ ንጽሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣዴና ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። 24 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዚክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። እንቋዕ ናብ ክብረ በዓል ጽንሰቶም ንኣቡነ ተክለ ሃይማኖት ብሰላም ኣብጽሐና። ናይ ኣባታችን ቅዱስ ኣቡነ ተክለ ሃይማኖት ዋና ዓመታዊ በዓላቶም እዚኦም እዮም። መጋቢት 24 ጽንሰቶም እዩ። ታሕሳስ 24 ልደቶም እዩ። ሚያዝያ 22 6 ክንፊ ዝተዋሃበሉ ዕለት እዩ። ሕዳር 24 ካብ 24 ምስ ካህናት ሰማይ ዝዓጠነሉ እዩ። ጥሪ 24 ስባር ዓጽሞም እግሮም ዝተሰብረላ እያ። ነሓሴ 24 ዕረፍቶም እዩ። ግንቦት 12 ከዓኒ ፍልሰተ ዓጽሞም እዩ። ናይ ኣቡነ ተክለ ሃይማኖት ጸጋን በረኸትን ምስ ኩላትና ይኹን። ኦ ኣቡነ ተክለ ሃይማኖት ንኹሎም ስደተኛታትን ናብ ሃገሮም ብሰላም ክትመልሰዎም ብቓል ኪዳንኩም ንምሕፀነኩም ኣለና። በረከትን ረድኤትን ናይ ቅድስቲ እምነ ክርስቶስ ሳምራን ናይ ኣቡነ ተክለ ሃይማኖትን ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 24 ስንክሳር ኣብ ጊዜ ጥሜት ጽጋብ መጋቢት 24 ሓዲስ ሐዋርያ ፀሓይ ዘኢትዮጵያ ኣቡነ ተክለ ሃይማኖት ተጸንስሉ ዕለት እዩ። ኣቡነ ተክለ ሃይማኖት ፀሓይ ዘኢትዮጵያ ገና ካብ ዝውለዱ ኣብ 1 ዓመቶም ነዚ ዓብይ ተኣምር ገበሩ። ጸጋ ዝኣብን እግዚአብሔርን ዝወርሶም ውላድ ከም ዘይብሎም ርእዮም ንነብሶም ስንቂ ክኾኖም ምእንቲ ኣብ ቤቶም ዘለዎም ብጣዕሚ ዝበዝሐ ንብረቶምን ወርቆምን ኣውፂኦም ፍርቁ ንቤተ ክርስቲያን ሃቡ። ዝተረፈ ድማ ንጾሞም ዝሓደሩን ንኣጋይሽን ኣከፋፊሎም ወድእዎ። ድሕሪኡ ናይ ዳሞት ገዛኢ ከሓዲ ንጉስ ሞተሎሚ ንእግዚአብሔርያ ብግፍዒ ማሪኹ ወሲዱ ንግስቲ ገይሩ ክምርዐዋ ክብል ሊቀ መላእክት ቅዱስ ሚካኤል መጺኡ ነጢቑ ወሲዱ ጸጋ ዝኣብ ናብ ዘለዎ ቤተ መቕደስ ኣብጽሓ። ክልቲኦም ድማ ንእግዚአብሔር እንዳመስገኑ ሓቢሮም ክነብሩ ምስ ጀመሩ ክልቲኦም ዓብይ ራእይ ረኣዩ። እቲ ራእይ ድማ መልአክ ስለ ኣቡነ ተክለ ሃይማኖት ዝተነገረ ምዃኑ ተርጎመሎም። በዚ መሰረት ጻድቅ ኣቦና ታሕሳስ 24 ፍስሐ ጽዮን ተክለ ሃይማኖት ተወልዱ። ንሶም ከዓ ዓብይ በዓል ገበሩ። ኣቦና ካብ ዝውለዱ ኣብ ሳልሳይ መዓልቶም ካብ ሕቑፊ ኣዶኦም ወሪዶም ድማ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ብምባል ንዝፈጠሮም ኣምላኽ ኣመስገንዎ። ወለዶም ድማ ስሞም ፍስሐ ጽዮን በልዎም። እዚ ድማ ናይ ጽዮን ሓጎሳ ደስታኣ ማለት እዩ። ፍስሐ ጽዮን ሓደ መዓልቲ ምስኮኖም ኣብ ሽዋ ክፍለ ሃገር ጥሜት ኮነ። ብብዝሒ ድማ ኣብ ዞሮሬ ኣውራጃ ጥሜት ጸንዐሞ። እግዚአብሔር ድማ ንካህን ጸጋ ዝኣብ ንበዓል ቤታ እንሆ ናይ መላእክቲ ሓለቓ ናይ ቅዱስ ሚካኤል በዓል ኣተወ። ኣብ ኢድና ድማ ወላሓንቲ የብልናን እንታይ ክንገብር ኢና? ወይስ ከይሞትና ብህይወትና ከለና በዓሉ ከይገበርና ክንውዕል ናይ ቅዱስ ሚካኤል
ሕጂ ድማ እግዚአብሔር እንገብሮ ከመልክተና ናብ ቤተ መቅደስ ከይድካ ናብ እግዚአብሔር አመልክት ወይ ከዓ ጸሊ በለተሞ እዚ ክትዛረብ ከላ ድማ ንዋዓታ ይፈስስ ነበረ። ካህን ጸጋ ዝኣብ ድማ ናይ መላእክቲ ሓለቓ ናይ ቅዱስ ሚካኤል በዓሉ ከይተገብረ ድዩ ክውዕል ኢላ ሰበይቱ ክትበኪ ኣብ ዝረኣያ ግዜ ልቡ ተሰባቢሩ ኣልቀሰ። ናብ ቤተ መቅደስ ብምእታው ድማ ኣብ ትሕቲ እቲ መንበር ተደፊኡ ከልቅስ ጀመረ። ኣቤቱ ልመናይ ናብኻ የቐርብ ኣለኹ፣ ሽግረይን ሓሳበይን ንዓኻ ይነግር ኣለኹ። ካብዚና በረኻ ጀሚርካ ክሳብ ቃዴስ በረኻ ብፈታዊኻ ብኢድ ቅዱስ ሚካኤል ንእስራኤል መና ዝመገብካዮም ንስኻ ኢኻ። ሕጂውን ንስኻ ኢኻ እሞ ነገር ኣመልክተኒ በማለት ናብ እግዚአብሔር እንዳልቀሰ ጸለየ። ንሱ ድማ ኣብ ቤት መቅደስ ኮይኑ ከምዚ እንዳበለ ክልምን ከሎ ሰበይቱ እግዚአብሔር ኣብ ኣንፈት ገዛኣ ተቐሚጣ ተልቅስ ነበረት። ዝተመርጸ ወዲ 1 ዓመት ወዳ ኣቡነ ተክለ ሃይማኖት ድማ ኣዲኡ ክትበኪ ርእዩ ንውዓታ ብኣጻብዕቱ ጸረገላ። ንሳ ድማ ናይ መላእክቲ ሓለቓ ናይ ቅዱስ ሚካኤል በዓል ከይተገብረ ተሪፉ እዚ ቆልዓ ኣይፈልጥ እንታይ ይብለኒ ኣሎ ኢላ ጡባ ሃበቶ። ቅዱስ ህፃን ድማ ጡብ ምጥባው ገዲፍ ናብ ቤት የእትውኒ ከም ዝብል ናብ ቤት ጠቂሱ ወላ እንተኣርኣያ ኣባሃህልኡ ኣይተረዳእን ነበረ። ንሱ ግን ናብ ቤት ንምእታው እንዳመልከተ በኸየ እሞ ኣዲኡ ድማ ናብ ቤት የእትውኒ ማለቱ ኣብ ዝፈለጠት ጊዜ ኣብ ቤት እንታይ ኣለኒ እንዳበለት ወዳ ስለ ዝበኸያ ጥራሕ ሒዛቶ ኣተወት። ኣብ ውሽጢ ቤት ድማ ቁሩብ ሕሩጭ ስርናይ ኣብ ውሽጢ ናይ ሕሩጭ መትሓዚ ነበረ። እዚ ቅዱስ ህፃን ድማ ነዚ መትሓዚ ሕሩጭ ሃብኒ ከም ዝብል ጠቂሱ ኣርኣያ እሞ ኣምፅኣ ሃበቶ። ንሱ ድማ ኢዱ ኣብ ልዕሊ እቲ ሕሩጭ ፀሓኖ። ሽዑ ንሽዑ እቲ ሕሩጭ መሊኡ ፈሰሰ። ንሳ ድማ ነዚ ድንቂ ስራሕ ርእያ ብጣዕሚ ተደኒቓ ተደሰተት። ደጊሙ ድማ ቅዱስ ወዳ ነቲ ካልኣይ መትሓዚ እንቅብ ወይ ከዓ ገንኢ ኣምፅኢ ኢሉ ጠቐሳ እሞ ኣቕረበትሉ። ንሱ ድማ ከም ምጽዋት ቁሩብ ሕሩጭ ዘጊኑ ናብቲ ካልኣይ መትሓዚ ኣብ ዝገበሮ ጊዜ እቲ መትሓዚ ብተኣምራት መሊኡ ተረኽበ። ኣዲኡ እግዚአብሔር ድማ ሳልሳይ መትሓዚ ኣምፅኣትሉ እሞ ከምዚ ቀደመ መልአ። እግዚአብሔር ኣዲኡ ድማ ኣብዚ ደኸማ ጊዜ ንሰራሕተኛኣ ሓግዝን ኢላ ፀዋዕታ 9 መትሓዚ ድማ መልአ። እቲ ሕሩጭ ድማ ኣብዚ ኩሉ መሊኡ 12 እንቅብ ወይ ከዓ ገንኢ ኮነ። በታ መዓልቲ ኣብ ቤት ናይ ካህን ጸጋ ዝኣብ ናይ እግዚአብሔር በረኸት መልአ። ወዲ 1 ዓመት ፍስሓ ጽዮን ድማ በረኸት ካብ ሰማይ ከም ዝናብ ክወርድ ስለ ዝረኣየ ደስ ኢልዎ ክዘልል በለ። ኣዲኡ እግዚአብሔር ድማ እዚ ወደይ ከም ፈጣሪኡ ኩሉ ነገር ዝከኣለ እዩ ኢላ ሓሰበት። ቁሩብ ዘይቲ ጥራሕ ዘለዎ ናይ ዘይቲ መትሓዚ ኣምፅኣ ንኢዱ ኣብ መስቀል ኣማዕቲባ ናብ ውሽጢ ናብቲ ዘይቲ ምስ እተወቶ ጊዜ እቲ ዘይቲ ብእሳት ከም ዘፍልሕዎ ፈጢኑ መሊኡ ተረኣየ። እታ ሰራሕተኛ ድማ ዓቢ ዕትሮ ኣምፅኣ ካብቲ ዘይቲ ቁሩብ እንዳቀድሐት ኣብ ዝመልአት ጊዜ እቲ ዕትሮ መልአ። እግዚአብሔር ድማ ናይ ጨው ሙዳይ ኣምፅኣ ከም ዝቀደመ ናይ ወዳ ኢድ ብመስቀል ኣማዕቲባ ናብ ውሽጡ ኣብ ዘእተወቶ ጊዜ ፈጢኑ መልአስ እውን ዘድልዩ ቀመማት ድማ ኣብ በቦታኡ ኩሉ መሊኡ ተረኽበ። በታ ዕለት ድማ ኣብታ ቤት ባዶ መትሓዚ ተረኽበ ኣይነበረን። ክብሪ ይኹን እግዚአብሔር ድማ ነዚ ዓቢ ተኣምር እያ ብምድናቕ ንሰራሕተኛኣ ፀዊዓ ንናይ መላእክቲ ሓለቓ ንናይ ቅዱስ ሚካኤል በዓል ዝኸውን ምግቢ ኩሉ ክትቀራርብ ኣዘዘታሞ። እዚ ድማ እግዚአብሔር ካብ ትማረኽ ኣብ ካልኣይ ዓመታ ኣብ መጋቢት 12 እዩ። ካህን ጸጋ ዝኣብ ድማ ካብ ቤተ ክርስቲያን ተመሊሱ ናብ ቤቱ ኣብ ዝኣተወ ጊዜ ሰበይቱ ዝተመረጸ ወዶም ዝገበሮ ዓቢ ተኣምር ነገረቶ። ካህን ጸጋ ዝኣብ ድማ ሰሚዑ ንልዑል እግዚአብሔር ኣመስገነ። ንዓና ይቕረ ኢሉ ንወገናቱ ድሕነት ዝገበረ ናይ እስራኤል ፈጣሪ ይኽበር ይመስገን በለ። ደጊሙ ድማ ንዓይነ ሓጥእ ዘይግባኣኒ እንከሎ
ነዚ ኩሉ ስለ ዝገበርካለይ አቤቱ ጎይታይ እንታይ ውሬታ ክኸፍለካ እየ በሎ እንዳበለ ምስ አመስገነ ንቅዱስ ወዱ ተክለ ሃይማኖት ዝወደይ 1000 ዘመን ንበረለይ እንዳበለ አልዒሉ ሓቂፉ ሰዓሞ። ኣብ ግዜ ጥምየት ጽጋብ፣ ኣብ ግዜ ጽምኢ መስተ፣ ኣብ ግዜ ዕርቃን ልብሲ፣ ኣብ ግዜ ሽግር ሃብቲ፣ ኣብ ግዜ ሓዘን ደስታ፣ ኣብ ግዜ መከራ መጸግዒ ኮንካልና ኢኻሞ ከምዚ ዝበልካ ወደይ ብዙሕ ዘመን ንበረለይ በሎ። ቅዱስ ህፃን ድማ ኣብቲ ግዜ ኣነስ ብዙሕ ዘመን ክነብር እየ ንስኻ ግን ቅድመይ ብሞት ክትውሰድ ኢኻ እንተ ሞትካ ድማ ስለ ንጹህ ክህነትካ እግዚኣብሔር ስለ ዝቕበሎ ዕጣንካ ስለ ምጽዋትካ እትቕበሎ ዋጋ ክጽበየካ እዩ። ኣነ ግን ብጽኑዕ ውግእ ክጸንሕ እየ ዝዋግኦ ድማ ምስ ስጋዊ ምስ ደማዊ ሰብ ኣይኮንኩን ምስ ዓለም መጽልመትን ምስ ኣጋነንትን እዩ እምበር እንዳበለ ብዙሕ ምስጢር ነገሮ። ድሕሪኡ ጸጋ ዝኣብን እግዚኣብሔርን ዓቢ በዓል ገይሮም ናይ መላእኽቲ ሓለቓ ናይ ቅዱስ ሚካኤል በዓል ብደስታ ኣኽበሩ። ተጸዊዖም ዝተኣከቡ ብዙሓት ሰባት ድማ ኣብ ዘመን ጥምየት ነዚ ኩሉ ምግቢ ካበይ ረኸቡ እንዳበሉ እንዳተገረሙ በሊዖም ሰትዮም እንዳተደሰቱ ናብ በቤቶም ከዱ። ካህን ጸጋ ዝኣብን እግዚኣብሔርን ናይ ጥምየት ዘመን ክሳብ ዝሓልፍ ነቶም ደቂ ዓዲ ኩሎም ነዚ ሕሩጭ እንዳሃቡ ተቐመጡ። እቲ ሕሩጭ ድማ ክሳብ ብዙሕ ዘመን ኣይተወደአን። ናይ ኣቦና ኣቡነ ተክለ ሃይማኖት በረኸቶም ረድኤቶም ቃል ኪዳኖም ምስ ኩላትና ኣፍቀርቶም ደቂ ተዋህዶ ይኹን ኣሜን። ናይ ቅዱስ ኣቦና በዓሎም እዚአን እየን። መጋቢት 24 ጽንሰቶም ታሕሳስ 24 ልደቶም ሕዳር 24 ምስ 24 ካህናተ ሰማይ ኮይኖም ብህይወተ ስጋ ከለው ናይ ስላሴ መንበር ዝዓጠነሉ እዩ። ነሓሴ 24 ዕረፍቶም እዩ። ግንቦት 12 ፍልሰተ ዓጽሞም እዩ። ጥሪ 4 ድማ ብብዝሒ ጸሎት ሓደ እግሮም ዝተሰበረትሉ ዕለት እዩ። ነገር ግን ናይ ዕረፍቶም ዕለት ሒዙ ኣብ ወርሒ ጥሪ ኣብ ዕለተ 24 ምስ ተመንከስሉ ብዓለም ሓቢሩ ይኽበር። ብድጋሜ ናይ ቅዱስ ኣቦና ረድኤት በረኸቶም ይሕደረና፣ ብጸሎቶም መድኃኔ ዓለም ይምሓረና፣ ሃገርና ካብ ዝተኣዘዘ መዓትን መቕዘፍትን ይሓልወና ኣሜን። ኣቡነ ተክለ ሃይማኖት ኣቦይ ይፍቲ ካብ ማእሰርቲ ሓጢአትና ይፍትሑና እሞ በረኸቶም ይሕደረና። መጋቢት 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣቡነ ተክለ ሃይማኖት ጽንሰቶም፣ ቅዱሳን ወለዶም እግዚኣብሔርን ወካህነ ጸጋ ዝኣብን፣ ቅዱስ አባ መቃርስ ሊቀ ጳጳሳት። ወርሓዊ በዓላት ድማ ቅዱስ አጋቢጦስ ጻድቅ፣ ቅድስቲ ክርስቶስ ሳምራ፣ ቅዱስ ሙሴ ጸሊም፣ ቅዱስ ቶማስ ዘመርዓስ፣ ቅዱስ አብላርዮስ ዓቢ፣ 24 ካህናተ ሰማይ አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ተአረመልኝ አሜን። ወስብሐት ለእግዚአብሔር።